ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሃገራዊ ፌደሬሽን ኣትሌቲክስ ኤርትራ ብሰንበት 9 ነሓሰ ሃገራዊ ውድድር ፍርቂ ማራቶን ኣብ ከተማ መንደፈራ ኣካይዱ። ኣብቲ ንመበል 31 ግዜ ዝተኻየደ ውድድር ፍርቂ ማራቶን ከምኡ እውን ውድድራት 5 ኪሎ ሜተርን 1 ማይልን ብርክት ዝበሉ ኣፍቀርቲ ስፖርት ብሓፈሻ ኣብ ዓውዲ ኣትሌቲክስ ድማ ዝግደሱ ብፍላይ ኣብ ዝተረኽብሉ ብድምቀት ተኻይዱ። እዚ ዝሓለፈ ዓመት ኣብ ከተማ ባረንቱ ዝተኻየደን ዓመት መጸ ሓደ ካብ ዓበይቲ ውድድራት ካላንደር ሃገራዊ ፌደሬሽን ኣትሌቲክስ ኤርትራን ዝኾነ ውድድር ብክልቲኡ ጾታ ኣብ ኩሉ ውድድራት ልዕሊ 150 ክበጽሑ ዝኽእሉ ኣትለታት ዘሳተፈ ውድድር ተኻይዱ። ካብ ሰለስተ ዞባታት ማለት ዞባ ማእከል፣ ጋሽ ባርካን ደቡብን ዝመጹ ኣትለታት ምስቶም ካብ ክለብ ደንደንን ብውልቂ ዝተወዳደሩን ደሚርካ ማለት እዩ። ፈለማ ውድድሮም ዘካየዱ ኣትለታት ናይ 21 ኪሎ ሜተር ወይ ፍርቂ ማራቶን ጎየይቲ ነይሮም። ኣብቲ ዛሕሊ ዝዓብለሎ ኩነታት ኣየር ቅድሚ ሓደ መዓልቲ ማለት ቀዳም ዝናብ ስለ ዝነበረ እቲ ሓደ ዙርያ 5 ኪሎ ሜተር ዝበጽሕ ዝነበረ መወዳደሪ ቦታ ብምጥልቃዩ ምስ ትሑት ብራኸ ከተማ መንደፈራ ተደሚሩ ንኣትለታት በዳህነት ነይርዎ። ኣብ ፍርቂ ማራቶን ደቂ ተባዕትዮ ካብ ፈለማ ኣትሒዙ ሓያል ቅልጡፍን ፍጥነት ዝፈለመት ውድድር ካብ ካልኣይ ዙርያ ግን ኣትለታት ክመቓቐሉን ፋሕ ክብሉን ተራእዮም። ኣብ ቅድሚት ኮይኖም ዝቕልሱ ኣትለታት ካብ ክለብ ደንደን ምስ ኣትለታት ደቡብ ነይሮም። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ኣትለት ዞባ ደቡብ ማጆር ቴድሮስ ንውድድሩ ብ1 ሰዓትን 4 ደቂቕን 41 ካልኢትን ብምዝዛም ዕዉት ፍርቂ ማራቶን ደቂ ተባዕትዮ ከተማ መንደፈራ ክኸውን በቒዑ። 2 ካልኢት ድሒሩ ኣትለት ተኽለ ሃይማኖት ብርሃነ ካብ ዞባ ደቡብ ካልኣይ ተርታ ክሕዝ እንከሎ፣ ኣትለት ሳይሞን መብራህቱ ካብ ክለብ ደንደን ሚኒስትሪ ምክልኻል ድማ 3 ካልኢት ድሒሩ ሳልሳይ ኣትዩ። ሙሴ ክፍሎም ካብ ክለብ ደንደን ራብዓይ፣ ሞጎስ ሹማይ ካብ ደቡብ ሓምሻይ፣ መርሃዊ ከሰተ ካብ ጋሽ ባርካ ድማ ሻዱሻይ ተርታ ሒዞም። ካብ ቀዳማይ ክሳብ ሻዱሻይ ዝሸለመ ሃገራዊ ፌደሬሽን ኣትሌቲክስ ኤርትራ ንዕዉት ፍርቂ ማራቶን ደቂ ተባዕትዮ ኣትለት ማጆር ቴድሮስ 13,000 ናቕፋ፣ ካልኣይ ዝወጸ ኣትለት ተኽለ ሃይማኖት ብርሃነ 8,000 ናቕፋ፣ ሳልሳይ ዝወጸ ኣትለት ሳይሞን መብራህቱ ድማ 5,000 ናቕፋ ተሸሊሞም። ኣብ ናይ ደቂ ኣንስትዮ ፍርቂ ማራቶን ምስ እንሰግር 10 ኣትለታት ኣብ መስመር ተረኺበን ውድድረን ኣካይደን። ኣብ ተመሳሳሊ መወዳደሪ ቦታ ውድድረን ኣካይደን። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ድማ ኦሎምፒካዊት ኣትለት ናዝሬት ወልዱ ንውድድራ ብ1 ሰዓትን 19 ደቂቕን 1 ካልኢትን ብዝኾነ ግዜ ብምዝዛም ዕውቲ ፍርቂ ማራቶን ከተማ መንደፈራ ብምዃን ተሸላሚት 13,000 ናቕፋ ኮይና። ብ2 ካልኢት ድሒራ ኣትለት ሚካኤል ጸገዛብ ካብ ክለብ ደንደን ካልኣይቲ፣ ኦሎምፒካዊት ኣትለት ዶልሺ ተስፉ ድማ ብ4 ካልኢታት ድሒራ ሳልሳይ ተርታ ሒዛ። ኣትለት ናጽነት ኣማኑኤል ካብ ደቡብ ራብዐይቲ፣ ኣትለት ዮርዳኖስ ሃብተስላሰ ካብ ደንደን ሓምሸይቲ፣ ኣትለት ትርሓስ ሚካኤል ካብ ደቡብ ድማ ሻድሻይ ተርታ ሒዘን። ድሕሪ ናይ ፍርቂ ማራቶን ውድድራት ናይ 5 ኪሎ ሜትር ውድድራት ይቀጺሉ። ኣብዚ ዞባ ማእከል ኣብ ክልቲኡ ጾታ ዓብላሊት ኮይና ዝወጸትሉ ውድድር ኣትለታት ዞባ ማእከል ዮቤል ዘርኢት ቀዳማይ፣ ሳይሞን ተስፋ ገርግሽ ካልኣይ፣ ኣትለት ፋኑኤል መሓሪ ድማ ሳልሳይ ተርታ ሒዞም። ኣብ ናይ ደቂ ኣንስትዮ ተመሳሳሊ ውድድር ኣትለት ዞባ ማእከል ደሊና ሽሻይ ቀዳመይቲ፣ ኣስቴር ይባበ ካልኣይቲ፣ ቅሳነት ተወልደ ብርሃን ካብ ክለብ ደንደን ድማ ሳልሳይ ተርታ ብምሓዝ ኣብ ፖድየም ደይበን። ብድሕሪ እዚ ኣትለታት ናብ ናይ 1 ማይል ወይ ድማ 1.6 ኪሎ ሜትር ውድድር እዮም ሰጊሮም። ኣብ ደቂ ተባዕትዮ ኣትለት ፍጹም ኣብርሃም ካብ ዞባ ደቡብ ቀዳማይ ኮይኑ ተዓዊቱ። ኣትለታት ዞባ ማእከል ፍትሓዊ ዛይድን ዳብራ ናስርን ድማ ካልኣይን ሳልሳይን ተርታ ብምሓዝ ኣብ ፖድየም ደይቦም። ኣብ ናይ ደቂ ኣንስትዮ ተመሳሳሊ ውድድር ውልዶ ኣትለት ካነር ተኽለማርያም ካብ ዞባ ማእከል ቀዳመይቲ ኮይና ተዓዊታ። እልልታ ሚካኤል ካብ ደቡብ ካልኣይቲ፣ ኣትለት ልዋም ኣንጎሶም ካብ ደቡብ ድማ ሳልሳይ ተርታ ሒዛ። ንዝሓለፉ 7 ዓመታት ብማልያ ባሕሬን ቪክቶሪየስ ኣብ ምጽዋት ዝጸንሐ ኮሎምቢያዊ ተቐዳዳማይ ሳንቲያጎ ቡትራጎ ምስታ ኤርትራዊ ተቐዳዳማይ ቢንያም ግርማይ ዝወዳደረላ ክለብ ኤንኤስኤን ንዝቕጽል 3 ዓመታት ክጻወት ተሰማሚዑ። ኤንኤስኤን ኣብዚ ናይዚ ዓመት ውድድራታ ብቢንያም ግርማይ ኣብ ዝቕለስ ናይ መድረኽ ዓወታት ጸቒጣ ክትሰርሕ ዝጸንሐት ጋንታ ኮይና፣ ካብ ዝቕጽል ዓመት ጀሚራ ግን ቀጻልነታ ኣብ ናይ ወርልድ ቱር ውድድራት ንምውሓስን ንምርግጋጽን ኣብ ናይ ጂሲ ዓወታት ንምህዳን ክትወፍር እያ። ነዚ ንምግባር ድማ እያ ንወዲ 26 ዓመት ሳንቲያጎ ቡትራጎ ሓድሽ ፈራሚያ ንምዃን ንፕሮጀክታ ክመርሓላ ኣብ ምርድዳእ በጺሓ። እዚ ኮሎምቢያዊ ንምስግጋሩ ኣመልኪቱ ኣብ ዝሃቦ መግለጺ፣ ድሕሪ 7 ዓመታት ምስ ባሕሬን ዝነበረ ጉዕዞ ሓድሽ ብድሆ ንኽፍትን ግዜኡ ዝኣኸለ ኮይኑ ይስምዓኒ። ምስ ባሕሬን ኣዝዮም ብሉጻትን ተዘከርትን እዋናት የሕሊፈ። ኣብታ ጋንታ ከም ሰብን ከም ተቐዳዳማይን ዓብየ። ካብ ዘለኽዎ ናይ ኮምፎርት ዞን ወጽየ ንዕብየተይ ከረጋግጸለይ ዝኽእል ናብ ሓድሽ መድረኽ ክሰጋገር ይበሃግ። ባህገይ ድሕሪ ምባል፣ NSN ኣብ ልዕሊኡ ዘሕደረቶ ተገዳስነትን እምነትን ኣመልኪቱ ድማ፣ ብዛዕባ ፕሮጀክት NSN ኣብ ልዕለይ ዘሕደረቶ እምነትን ብጣዕሚ እየ ተመሲጠ። ተመሳሳሊ ዕላማ ዘለናን ከም ተቐዳዳማይ ክዓብን ንዓበይቲ ሸቶታት ክቃለስን ልክዓዊት ጋንታ ኮይና ትስምዓኒ። ብዙሕ ከመሓይሾ ዘለኒ ኩርናዓት ኣለውኒ። ስለዚ ኣብ ዝቕጽሉ 3 ዓመታት ዕብየት ክርእን ፍጹምን ብቐጻሊ ካብ ዓወት ዘይርሕቕ ተቐዳዳማይን ክኸውን እዩ ባህገይ ክብል ገሊጹ። ሳንቲያጎ ወሲኹ፣ ቀንዲ ሸቶይ ኣብ ናይ መድረኽ ውድድራት ተወዳዳርን ኣብ ናይ ግራንድ ቱር ውድድራት ድማ ብሉጽ ደረጃ እናመዝገብኩ ክጓዓዝ እዩ። ዕድል ኣብ ዝረኽበሉ ንናይ ሓፈሻዊ ግዜ ውድድር ክቃለስን ንጋንታይ ድማ ዝሓሸ ደረጃ ከተመዝግብ ምሕጋዝን እዩ ክብል ገሊጹ። CEO ክለብ NSN ኬል ካልስትሮም ብወገኑ፣ ምምጻእ ቡትራጎ ናይ ነዊሕ ዝጠመተ ፕሮጀክት ናይ ጋንታና ዓብን ኣገዳስን እዩ። እዚ ኮሎምቢያዊ ማልያ ጋንታና ለቢሱ ንዝቕጽሉ 3 ዓመታት ምሳና ክጻወት ምዃኑ ኣዚና ሕጉሳት ኢና። ሳንቲያጎ ዋላ እኳ ንዝሓለፉ 7 ዓመታት ኣብ ደረጃ ፕሮፌሽናል ዝተጻወተ ተቐዳዳማይ ይኹን፣ ብዙሕ ዝተርፎ ተቐዳዳማይ እዩ ክብል ኣብ ልዕሊ ሳንቲያጎ ዘለዎ ኣድናቖትን ትጽቢትን ገሊጹ። ጀርመናዊ ትካል መፍረ ብሽክለታ ኪዩብ ንስኮት ተኪኡ ንNSN ብሽክለታ ብምቕራብ ዳግማይ ናብ ናይ ወርልድ ቱር ጋንታ ክምለስ ከም ዝኽእል ተገሊጹ። ዛጊት ነዚ ዜና ዘረጋግጽ ካብ NSN ኮነ ካብቶም ክልተ ናይ መፍረ ብሽክለታ ዝኾኑ ትካላት ዝተዋህበ ሓበሬታ የለን። ጀርመናዊ መፍረ ብሽክለታ ኪዩብ ኣብ ዝሓለፉ ዓመታት ቢንያም ግርማይ ንዝወዳደረላ ዝነበረ ቤልጅማዊት ክለብ ኢንተርማርሸ ብሽክለታ ኣብ ምቕራብ ዝነጥፍ ዝነበረ ትካል እዩ። ቢንያም ግርማይ ትካል ኪዩብ ብዘፍረዮ ብሽክለታ ሰለስተ ናይ መድረኽ ዓወት ቱር ደ ፍራንስ ምስ ቀጠልያ ማልያ ከም ዝተዓወተ ዝዝከር እዩ። ርክብ ኢንተርማርሸን ኪዩብን ዝተበትከ እታ ቤልጅማዊት ክለብ ምስ ናይ ሃገራ ጋንታ ሎቶ ክትላፈን ምዃና ድሕሪ ምሕባራ እዩ። እዚ ትካል ንሓደ ዓመት ዝኣክል ካብ ምቕራብ ብሽክለታ ንናይ ወርልድ ቱር ጋንታ በኺሩ ድሕሪ ምጽናሕ፣ ዝመጽእ ዓመት ዳግማይ ክምለስ ትጽቢት ይግበረሉ። ትካል ኪዩብ ዋላ እኳ ንናይ ወርልድ ቱር ጋንታ ቀረብ ብሽክለታ ኣብ ምግባር እንተበኾረ፣ ንፈረንሳዊት ናይ ፕሮቲም ጋንታ ቶታል ኤነርጂ ግን ምስ ናይ ትሕቲ 23ን 19 ዓመትን ጋንታ ደሪቡ ብሽክለታ ክቕርበላ ጸኒሑን ኣሎ። ቶታል ኤነርጂ ቀጻልነታ ከም ጋንታ ኣብ ምልክት ሕቶ ኣትዩ ብምህላው ድማ እዩ ትካል ኪዩብ ካልእ ብሽክለታ ዝቕርበላ ጋንታ ሃሰው ኣብ ምባል ዝርከብ። ትካል ኪዩብ ካብ ዝቕጽል ዓመት ጀሚሩ ስርሑ ምስ NSN ዝጅምር እንተ ደኣ ኮይኑ፣ ቢንያም ግርማይ ዳግማይ ድሕሪ ሓደ ዓመት ብኪዩብ ዝዓይነታ ብሽክለታ ክጻወት እዩ። ቢንያም ግርማይ ኣብ 2025 ካብ ኢንተርማርሸ ድሕሪ ምፍላዩ፣ ናብታ ብትካል ስኮት ናይ ብሽክለታ ቀረብ ዝግበረላ ናይ ቅድም እስራኤል ፕሪምየር ቴክ ናይ ሎሚ NSN ኣብ ምጽዋት ይርከብ ኣሎ። እዚ ለውጢ ናይ ቀረብ ብሽክለታ እንተ ደኣ ተፈጺሙ፣ ቢንያም ግርማይ ዳግማይ በታ ኣብ ናይ ቅድድም ብሽክለታ ሞይኡ ዓቢ ዝላ ንኸምጽእ ዘብቅዐቶ ዓይነት ብሽክለታ ገይሩ ክወዳደር እዩ። ዝመጽእ ወርሒ ጥቅምቲ 37 ዓመቱ ዝረግጽ ስሎቬንያዊ ኣባል ሬድ ቡል ቦራ ሃንስግሮ ፕሪሞዝ ሮግሊች ዝመጽእ ዓመት ብማልያ ሎቶ ኢንተርማርሸ ንምጽዋት ምስታ ቤልጅማዊት ጋንታ ኣብ ቀጻሊ ርክብ ከም ዘሎ ተሓቢሩ። ሮግሊች ምስ ቦራ ዝኣሰሮ ውዕል ኣብ ምዝዛም ናይዚ ዓመት ድሕሪ ምውድኡ ካብ ኮረሻ ብሽክለታ ክወርድ እዩ ዝብል ዜና ገዛኢ ኮይኑ እኳ እንተጸንሐ፣ እዚ ቃና ካብ ወርሒ ሰነ ጀሚሩ ካልእ መልክዕ ሒዙ ተመሊሱ ኣሎ። ዝመጽእ ዓመት ንመወዳእታ ግዜ ከም ፕሮፌሽናል ተቐዳዳማይ ኮይኑ ንኽጻወት ብቤልጅማዊት ክለብ ሎቶ ኢንተርማርሸ ሕቶ ቀሪቡሉ ኣሎ። ሎቶ ኢንተርማርሸ ኣብዚ ዓመት ንቤልጅማውያን ተቐዳደምታ ሌነርት ቫን ኢትቨልትን ኣርናውድ ደሊን ክትከስር ድሕሪ ምዃና እያ ኣንፈታ ናብ ምኩር ተቐዳዳማይ ፕሪሞዝ ሮግሊች ገይራ። ምጥማር ሮግሊችን ሎቶ ኢንተርማርሸ ንክልቲኦም ወገናት ዘርብሕ ፌርማ ናይ ምዃን ተኽእሎ ልዑል እዩ። ምጥማር ሮግሊችን ሎቶ ኢንተርማርሸ ንክልቲኦም ወገናት ዘርብሕ ፌርማ ምዃኑ ይግለጽ ኣሎ። ረጊጽዎ ምስ ዘሎ ዕድመ ኣብ ግምት ብምእታው፣ ሮግሊች ንዓመታት ኣብ ዙርያኡ ዝስራሕ ፕሮጀክት ዝጽበ ተቐዳዳማይ ኣይኮነን። ናይ ሓደ ዓመት ውዕል ኣብ 2027 ኣብ ዘካይዶም ውድድራት ብናጽነት ንኽጻወትን ኣብቶም ቅድሚ ሕጂ ኣጻብዕቱ ዘየዕረፈሎም ውድድራት ዓሸሩ ገዲፉ ክሓልፍ ዝኽእል እኹል ኮንትራት እዩ። ዙር ስዊዝ ሓንቲ ካብ ዓበይቲ ሜጀር ናይ መድረኽ ውድድራት ካብ ከብሒ ዓወታት እዚ ስሎቬንያዊ ርሒቓ ዘላ ውድድር እያ። ኣብ 2020 ኣብ መወዳእታ መድረኻት ዝኸሰሮ ዓወት ቱር ደ ፍራንስ እውን ካልእ ዘይተወደአ ዕማም እዩ። ሮግሊች ኣብ ናይዚ ዓመት ቱር ደ ፍራንስ ንኽወዳደር ናብ ክለቡ ዘቕረቦ ሕቶ ተቐባልነት ኣይረኸበን። እታ ጋንታ ኣብቲ ብሓሙሻይ ዓወት ታደይ ፖጋቻ መዛዘሚ ዝረኸበ ውድድር ንፍሎሪያን ሊፖቪትዝን ሬሜኮ ኤቨኖፖልን እያ ከም ቀንዲ መራሕታ ናብቲ ውድድር ልኢኻ። ስለዚ ምስግጋር ሮግሊች ናብ ሎቶ ኢንተርማርሼ ነቲ ስሎቬንያዊ ካልእ ዕድላት ሒዙሉ ክመጽእ ዝኽእል ሲናርዮ እዩ። ሮግሊች ረጊጽዎ ዘሎ ዕድመ ብዘየገድስ ኣብ ዓበይቲ ውድድራት ጌና ብብቕዓት ክጻወት ዝኽእል ተቐዳዳማይ እዩ። ኣብዚ ዓመት ኣብ ትሪኖ ኣድሪያቲኮ ሓምሻይ፣ ኣብ ዙር ስዊስ ድማ ኣብ ሓፈሻዊ ግዜ ሻምናይ ተርታ ሒዙ ዝወደአ ተቐዳዳማይ እዩ። እዚ ደረጃታት ድማ ነታ ኣብ ደረጃታት UCI በሪኽ ደረጃ ዘገድሳ ሎቶ ኢንተርማርሼ እኹል ትሩፍ እዩ። ንኣርናውድ ደሊ፣ ሊኣም ስሎክን ቫን ኢትቨልትን እተፋኑ ሎቶ ኢንተርማርሼ ዋላ እኳ ንከም ማውሪ ቫን ሰቨናን ስታን ዲዎልፍ፣ ሁዋን ሰባስቲያን ሞላኖን ዝኣመሰሉ ተቐዳደምቲ ናብ መሰርዓ ጸሚራ እንተሃለወት፣ ዕድጊ ናይ ሮግሊች ግን ዝተፈልየ ባህርያት እዩ ሒዝላ ክመጽእ። ሮግሊች ቅጽበታዊ ውጽኢት ከምጽእ ዝኽእል ተቐዳዳማይ ኣብ ርእሲ ምዃኑ፣ ናብታ ጋንታ ሒዝዎ ዝመጽእ ውህሉል ተመክሮ እውን ካልእ እታ ጋንታ ካብ ሮግሊች ትረኽቦ ረብሓታት እዩ። ማርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም።